ነበርቲ ንዞባ ኣስማጥ ኣብ ዝሓለፈ ናይ ናጽነት ዓመታት ብውህደት ህዝብን መንግስትን ብዝተኻየደ ጻዕሪ ኣብ ዝተዋደደ ትካላት ዝምስገን ማሕበራዊ ኣገልግሎት ይረኽቡ ከም ዘለው ገሊጾም ንሳቶም ኣብ ሓበሬቶም እቲ መሰረታዊ ኣገልግሎታት ትምህርቲ ጥዕናን ማይን ከም ዝኾነ እዚ ድማ ተዋዲዱ ስለ ዘሎ ዝነበሮም ጸገማትን ሕጽረታትን ከም እተኣለየ ብምጥቃስ ርጉእ ህይወት ንኽመርሑ ኣኽኢልዎም ከም ዘሎ ሓቢሮም ኣመሓዳሪት ንዞባ ኣቶ ኣቡበከር መሐመድ ጅምዕ ነይሪና ኣብ ዝሃቡ ሓበሬታ ኣብ መላእቲ ንዞባ መዋእለ ህፃናት 7 ናይ መባእታ 2 ናይ ማእከላይ ሓንቲ ድማ ኣሕዳሪት ናይ ካልኣይ ደረጃ ኣብያተ ትምህርቲ ተኸፊተን ኣገልግሎት ሂባ ከም ዘለዋ ኣብሪሁም ኣብ ጥዕናዊ መዳይ ድማ ኣብ ኣስነዳ ማእከል ጥዕና ኣብ ኦሮታ መደበር ጥዕና ክህልዋ እንከለዋ ኣብተን ዝተረፋርሑ ገጠራት ከዓ ብመገዲ ወከልቲ ጥዕና ዓዲ ኣገልግሎት ይውሃብ ከም ዘሎ ኣረዲዮም ኣብ ዝተፈላለዩ ከባቢታት 3 ዲጋታት 6 ብድሪልን ፀሓያዊ ሰዓትን ዝሰርሓ ዒላታት ተሃኒፀን ኣገልግሎት ይሂባ ብምህላወን ካብ ጠቕላላ ህዝቢቲ ንዞባ 80 ሚእታዊት እኹል ማይ ክረክብ ከም ዝበቕዐ ዝሓበረ ኣቶ ኣቡበከር ሓውሲ ከተማ ኣስነዳ ዘመናዊ መስመር ማይ ከም ተዘርግሓላ ገሊጹ ምዕባለይ ሓውሲ ከተማ ኣስነዳ ንምድንፋዕ ድማ ብመሰረት ዝተዳለወ ርእሰ ውጥን መሬት ተዓዲሉ ብርክት ዝበሉ ንመንበርን ትካላትን ዘገልግል ህንፃታት ይስርሑ ከም ዘለው ብምንጻር ኣብ ማእከል ጥዕና ኣስነዳ ንመጽበይ ነፍሰ ጡራት ዝኸውን ክፍልታት ምስራሕ ኣብ ዓድታት ሸጋሊ ሆሆት ኣኽዋርን ኤራን ሓደስቲ ኣብያተ ትምህርቲ ምኽፋት ከምኡውን ዘይተጠርነፈ ህዝቢ ብምጥርናፍ ካብ ዓበይቲ መደባት ናይቲ ንዞባ ምዃኖም ገሊጾም ንዞባ ኣስማጥ ኣብ 8 ምምሕዳራት ከባቢ ዝተጠርነፉ ልዕሊ 31,000 ህዝቢ ይነብሮም ኣብ ንዞባ ኣምና ሓይሊ ኣብ ዓመት 2014 ብልዑል ተሳትፎ ህዝቢ ዝተፈላለዩ ልምዓታውን ህንፃውን መደባት ከም እተዓሙ ኣመሓዳሪ ናይቲ ንዞባ ኣቶ ብርሃነ መንገሻ ሓቢሮም ብ5 ጥሪ ኣብ ምምሕዳር ከባቢ ኩደብዑር ኣብ ዝተኻየደ ገምጋም ኣቶ ብርሃነ ህዝቢቲ ንዞባ ጥብ ዝበለት ማይ ብምዕቃብ ውሕስነት መግቢ ንምርግጋጽ ኣብ ግራውትን ቀላጥ ከባቢታትን ናይ ምምድማድ ምዝላይን ምጽጋንን ምህናጽ ክትርታትን መደባት ከም እተሰላሰለ ብምጥቃስ ከም ውጽኢቱ ድማ ልዕሊ 226,000 ኩነታል ኣካል ጥረታትን ናይ ቅባእ ኣካልን ከም ተሓፍሰ ኣብሪሆም ንሱ ወሲኹ ኣብ ዲጋታት ሓርነትን ዝባን ሰብዖን ብቑዕ ትሕተ ቅርጺ ተዋዲድሉ ከብቅዕ ኣገልግሎት ክህብ ዘይጸንሐ ነጠብጠባዊ ልምዓት መስኖ ኣብዚ ዓመት እዚ ሕጽረታቱ ተማልዩ ስርሑ ክጅምር ምዃኑ ገሊጾም ብዘይካዚ ህዝቢ ብዝተወደበ መልክዕ መምሃሪ ክፍልታት ቀጽሪ ኣብያተ ትምህርትን ምህናጽ ኣብ ምዕዋት መስርሕ መምሃርን ምስትምሃርን ዘይናዓቕ ኣበርክቶ ይገብር ከም ዘሎ ኣረዲዮም ጥዕና ሕብረተሰብን ኣከባብን ንምውሓስ ብዝተሰለጠ ስራሕ ድማ ኣብ 2014 ኣስታት 95 ሚእታዊት ካብ ህፃናት እቲ ንዞባ ኣገልግሎት ክታበት ክረኽቡ እንከለዉ ኣንጻር ዝተፈላለዩ ተመሓላለፍቲ ሕማማት ጎስጓሳት ከም እተኻየደን ዘተባብዑ ውፅኢት ከም እተረኽቦን በሪሁም ሓላፊ ምምሕዳርን ፋይናንስን ናይቲ ንዞባ ኣቶ ተኽለ መሓሪ ብወገኑ እቲ ንዞባ ክምዕብል እንተዳ ኮይኑ ግብሪ መንግስቲ ኣብ እዋኑን ብግቡእ ክኽፈልን ብምዝኽኻር ዜጋታት መነባብሮኦም ንምምሕያሽ ካብ ዝተፈላለዩ ናይ ልቓሕ ትካላት ዝተለቅሕዎ ገንዘብ ኣብ እዋኑ ክመልሱ ጸዊዖም ተሳተፍቲ ኣብ መወዳእታ ንተሽከርካርቲ ኣጸጋሚ ኮይኑ ዘሎ ጽርግያ እምና ሓይሊ ዓዲ ብሓይላይ ቆላሕታ ክወሃቦም ሕጽረት ጽሩይ ዝተማይ ዓድታት ቁልጡፍ ፍታሕ ክናደየሉ ተወሰኽቲ ትካላት ጥዕን እንስሳ ኣብ ከባቢ ኩደብዑር እትስራሓሉ ባይታ ክፍጠር ዝብሎ ርእይቶታትን እለቦታትን ኣቕሪቦም ኣብ ከተማ ባጽዕ ዝተዓዘብዎ መደባት ልምዓትን ህንጸትን ንዝለዓለ ጻዕሪ ድርኺት ከም ዝፈጠረሎም ኣብ ከተማ ባጽዕ ዑደት ዘካየዱ ሰራሕተኛታት ምምሕዳር ንዞባ መንደፈራ ገሊጾም ንሳቶም ኣብ ዑደቶም ብውሽጣዊ ዓቕሚ ዝተሰርሐ መዕረፎ ነፈርቲ መመንጨዊ ፀዓት ሕርጊጎ ፋብሪካ ቸሜንቶ ገደም ወደብ ባጽዕን ዝተፈላለዩ ታሪኻዊ ቦታታትን ተዓዚቦም ኣብ ወደብ ባጽዕ ሓላፊ ምክትታልን ጸጥታን ኣቶ ሃብቶም ኣሰፋው ኣብ ዝሃቦም መብርሂ ወደብ ባጽዕ ዘድሊ መሳርሒታት ዓጢቑ ኣብ ንጥፈታት መልኣኽን ምምፃእን ብዝለዓለ ይነጥፍ ከም ዘሎ ብምጥቃስ መንእሰያት ንዘሎ ጸጋታት ብግቡእ ተጠቒሞም ሃገር ንምህናፅን ንምዕባልን ዘለዎም ረዚን ዋጋ ክግንዘቡ ኣዘኻኺሮም ኣባላት ፋብሪካ ቸሜንቶ ዓርፎ ነፈርትን መመንጨዊ ፀዓት ሕርጊጎን ብወገኖም ንዝህቦ ኣገልግሎትን ድሕሪ ባይቶ ንድሕሪ ምብራህ መንእሰያት ነዚ ዘሎ ምዕባለ ኣብ ምዕቃቡን ምድንፍዑን ጊዶኦም ከበርክቱ ተላብዮም ኣባላት ምምሕዳር ንዞባ መንደፈራ ብወገኖም ብምኽንያት ሓድሽ ዓመት ንዝተሰላሰለ መደባት ልምዓትን ምዕባልኡን ክዕዘቡ ዕድል ምርካቦም ዝተሰምዖም ሓጎስ ብምግላጽ ብኣባላት ናይተን ዝበፅሕዎን ትካላት ዝተገብረሎም ኣቀባብላን ዝተዋህቦም መግለፂታትን ኣመስጊኖም ብካልእ ወገን ኣብ ንዞባ መንደፈራ ዝርከባ 12 ሰራሕተኛታት ጽሬት ከተማ ብምኽንያት ሓድሽ ዓመት ንምትብብዕን ብዝተወስደ ስጉምቲ ክዳን ከም ተዋህበን ካብ ምምሕዳርቲ ንዞባ ዝተረኽበ ሓበሬታ የመልክት
منسيات بهلومن مننتهم عقيبهم أبداج مهنس هجرهم زعلك نطفوز كايد صعري بوهدة كغتسل مستمهرو كلاي درجة أبيات تمرتي كتما باطع بستخايد ركب مزخاخري قريبهم أبتين تمهرو أبيات تمرتي سمهارن قدوس يسيفن استخايد سمينار حلافي همامات الزوبا سميناو كيح بحري منسي إدريس عثمان قداي منسيات قداي هلاون متسان هاجر مخانو تغيسوم منقستي بحافشة همامات إدماب فلاي بقوع فلتات مويان زعات غمنسين مهناس العلا غالبو هي بيسرح بهنلاو صبوغ سيتي ركبو كمزلون أبرهيوم منسي إدريس عسعيبو ازي منسيات مويان فلتات نخعاتكو زكايد سعري أدمع وصيتن خركبام ودا تزبيا كالات منقستن قنبارن أقداس مخانو أسمير لهم تمهارو بوغنام ورستي حدرن تركبت هاجرن نمقبارهم نزكايد زلو سعرتات زلو مادناقت بمقلات أبتمرتهم بلوصاتن تودادرتن كوينم بهالومن مننتهم بمعقاب هاجرهم كهانصوا برتيعم كصعوتو مخانهم الرقاقيصهم نبرتي من محدار كبابي باغلان الزوبا ناقفا ربحهم تجنزيبهم أبستدالو لما أكلاي بوتا تترنيفهم كبقعو قبو أقلقلو تمرتي رخبو سلازيلو تقداي قلحتا كقبر اللهم أزخاخيرهم محدار من محدار كبابي باغلا أتو صالح إدريس ني إيرينا بزهابو حبريتام أبعدهم قبو أقلقلو تتهب تمرتي سلازي تهانصت اللهم دقام كاب تمرتي كيترفو جنزبو من قلبوتو من أواهيدهم جيزياوي تابعات تمرتي بمسرح كساب رابع كفلية مهرو كم زلو بمتكاس زلوهم أبيات تمرتي أقول ممهار كفلتاتن ممهرانن ناوت تمرتن سلازي بلن بقعت نايت زوهاب تمرتي كم زسكفهم حبيرم أتو صالح عسيبو أب بغلا تسريح زلا ناي مبعتهم ماكلاين درجة بيت تمرتي بزي فلتو مغنياتا قواريتو زلو مسرح هنصاتا تزازيمو ممهرانن ناوت تمرتن تداليلو أقلولو تتهب كنتات كفتر أتحساسيبهم ممهر محمد إدريس محمد علي بوغنو أبتي كبابي مزلو راحقن زي مجونت مقدن ولدي دقام بغربا بزي دخام كمهارو منتي مباتا بيت تمرتي هانيصام يمهرو كانتلو وقلات ممهران سلازي تمدبو زقسم زلو تمرتي اد معنتو كم تزدل كم زي كونه بمحبار نبرتي زغربو زلو طلب كمال اللهم تلابيوم كاب نبرتي اتو حامد صالح دما دقوم ابغبو عدميوم ناب تمرتي عدميوم كيحالفوم كابوم زدل كم زواددون وطريت مهمارو كاب عامت ناب عامت نعبي مص مهلاون تقيسوم صعرهم بزي حاجز نايز ملكتو اكل عود كون سلازيكل منيستر تمرتي قب فتح كغبرلو تمحصينوم قديم تقدلاي لتنال كورونيل جرز جهر اسملاش بزقاطمو ناي طعنا صقام اب هوسبيتال حيل ايرن هوسبيتال اورتان كله دحر مصناح لومي ربع ساعات تطري رفاد ساعه 10:30 تسويو اب مبل 50 ساعات عمت ميز تسوي لتنال كورونيل جرز جهر اسملاش ابو سلسته ولديوم سنه سرعات قبر دما صباح 5 8 تطري ساعه 4 دحر قطري اب مكان مقابر حربنياتات اسمرا كفتسميوم